ቀዳማይ ሚኒስትር እስራኤል ቤንጃሚን ናታንያሁ አበደባው ሊባኖስ አበልዕል ዕላማታት ህዝቦላህ ደብዳብ ምክያድ ከቢድ ዕንወት እስራኤል ምፍጻማ ገሊጽሎም እስራኤል ንዝ መግለጽ የተብዘላ ህዝቦላህ ሰፊ መጥቃቲን ምክያድ አበቅድመ ምድላው ከምዚ ነበረን ከቀደማ ከምዚ ቀደመቶን ክትገልጽን ከላ ትጉጅለ አሻሓት ረኩታት ንኹንጭፍ መደብ ከምዚ ነበረ ብምሕባር ኣዕንየ ኣለኹ ኢላላም ህዝቦላህ ሎሚ 25 ናሓሰ ኣብ ዘውፅኦ መግለጽ እውን ነፈርቲ እስራኤል ኣበልዕሊኡ ደብዳብ ከም ዘካየዳ ብምሕባር ንሱን ብግድኡ ኣብ ልዕሊ እስራኤል መጥቃዕቲ የካይድ ከም ዘሎ ይገሊጹ ተንተንቲ ብወገኖም ክፍራሕ ዝፀንሐ ኩነታት ማእከላይ ምብራቕ ናብ ዘስግ ደረጃ ሓሊፉ ናብ ኩናት ኣትዩሎ ክብሉ እውን ይገልጹ ኣለዉ ሰራዊት እስራኤል ካብ ሰሜናውን ማእከላይን እስራኤል ዝተበገሳ ሚእት ነፈርቲ ውግእ ናብ ሰማያት ዮርዳኖስ ብምእታው ኣሻሕ ዝቁፀሩ ናብ እስራኤል ኣንፈት ገይሮም ዝተዳለዉ ረኩታት ከም ዘዕነዋ ዝገለጸ ኮይኑ ህዝቡላህ ኣብ ዘውፅኦ መግለፂ እውን ንሱ ብግዲኡ ኣብ ልዕሊ እስራኤል ተንተሪፈን ዝነበራ ረኩታት ከም ዝወንጨፈንን ኣብ ልዕሊ ግዛኣታት እስራኤል ከቢድ ዕንወት ከም ዝፈፀመ ብምሕባር እዚ ሎሚ ዝካየ ዘሎ ከቢድ ምልዋጥ ተቕሲ ቀዳማይ ምዕራፍ ናይቲ ብ30 ሓምለ ኣብ ቤይሩት ብእስራኤል ዝተቐትለ ላዕለዋይ ኣዛዚኡ ፋዓድ ሽኹር ሕነ ምፍዳይ ምዃኑ ገሊጹሎም እቲ ስርሒት ብዓወት ከም ተዛዘመ እውን ሓቢር እዩ ሚኒስተር ምክልኻል ዮኣፍ ጋላንት ኣብ መላእ እስራኤል ን48 ሰዓታት ዝጸንሕ ኣዋጅ ህፁፅዋን ከም ዝኣወጀ ክሕብር እንከሎ እስራኤል ኣብ ትሕት መጥቃዕቲ ወዲቓ ከም ዘላውን ገሊጹሎም ናታንያሁ ሎሚ ንጉሆ ኣብ ዝተኻየደ ናይ ጸጥታ ኣኼባ ካቢነ ሚኒስትራት ኣብ ዝሃበ መግለፂ ስለያ እስራኤል ሞሳድ ህዝቦላህ ንጉሆ መጥቃዕቲ ክገብር መደብ ከም ዘለዎ ምስ ተረድአ ነቲ መጥቃዕቲ ኣየር ብህፁፅ ክፍጸም ከም ዝኣዘዘ ዝሕብር ዘሎ ኮይኑ እዚ ምስቲ እስራኤል ኣብ 1967 ኣብ ልዕሊ ምዕሩፎ ነፈርቲ ግብፂ ዝተፈፀመ ሃንደበታዊ መጥቃዕቲ እስራኤል ዝመሳሰል ናይ ኣቐዲምካ ጸላኢ ምዕናዊ ዝብል እስትራቴጂ ምዃኑ እንተገሊጹሎም ሰራዊት እስራኤል ህዝቦላህ 150 ሮኬታት ከም ዝወንጨፈ እኳ እንተገለጸ ህዝቦላህ ግን ልዕሊ 320 ካትሻ ሮኬታት ከም ዝወንጨፈ ይገሊጹ ነፈርቲ ውገ እስራኤል ድሕር መጥቃዕቲ እቲ ጉጅለ ስጋኣታት ንምእላይ ንመወንጨፍ ሮኬት ህዝቦላህ ምውቃዕ ብዘካየድኡ ዘለዎ ስርሒታት ክሳብ ሕጂ ኣብ ደባዊ ሊባኖስ 3 ንጹሓን ሰባት ከም ዝመቱ እውን ሚኒስተር ጥዕና ሊባኖስ ገሊጽ እዩ ብመጥቃዕቲ ህዝቦላህ ኣብ ልዕሊ እስራኤል ዝበጽሐ ጉድኣትን ዕንወትን ንጹር ከም ዘይኮነ ዝሕብር ዘሎ ኮይኑ ኣብ ማሕበራዊ መራኸቢ እስራኤል ዝተዘርግሐ ተንቀሳቓሲ ምስሊ ግን ዝበዝሕ ካብቲ ሮኬታት ኣብ ሰማያት እስራኤል ተወቂዑ ወዲቕ እዩ ግብፂ ኣብ ግንባር ሊባኖስ ኣብ እስራኤል ዝካየ ዘሎ ምብራኽ ኩናት ስጋኣታት ጸጥታ ብዓብ ስክፍታ ክትከታተሎ ከም ዝጸንሐት ብምግላጽ እዚ ወጥረን ዘይምርግጋእ ነቲ ዞባ ናብ ደባዊ ኩናትን ሃገራትን ከይዓረገ ከሎ ኣህጉራውን ዞባውን ጻዕርታት ክዛየድ ብምጥላብ ዕርቅን ምምጻእ ዘተ ሰላም ክካየድ እውን ኣብ ምጥላብ ትርከብ እያ ግብፂ ብሚኒስተር ጉዳያት ወፃኢ ኣብ ዘውፅኣቶ መግለፂ ኣብ ሊባኖስ ሓዱሽ ግንባር ኩናት መኽፋቱ ስጋኣት ኣሓዲሩላ ከም ዘሎ ዝሓበረት ኮይና ምርግጋእ ሊባኖስን ላዕላውነታን ምርግጋፅ ጎኒ ጎኒ ነቲ ዞባ ናብ ዘይምርግጋእ ከይስሕብ ምግባር ኣገዳሲ ምዃኑ ይፍለጥ ኣለኹ ኢላላ እስራኤል እቲ ብህዝቦላህ ቅዲሙ ክካየ ዝሓሰቡ መጥቃዕቲ ኣብ ልዕሊ መደብራ ስለያ ዋና ቤት ጽሕፈት ሞሳድን ዕላማ ዝገበረ ምንባሩን ምዕርፎ ነፈርቲ ቤንጌርን ሓዊሱ ኣገዳሲ ትካላት እስራኤል ንምዕናዊ መደብ ከም ዝነበሩ ብምሕባር ኣቐዲመ ወቂዕ ኣለኹ ዝብል መልሲ ብምሃባ ነቲ ካብ ማሕበረሰብ ዝቐርበላ ዘሎ ኮነነ መልሲ ሂባትሉላ ብወገን ህዝቦላህ ብመሰረት ተዘርግሐ መግለፂታት እተን ሎሚ ንጉሆ ክድርብየን ዝኽኣለ ሮኬታት ነቲ ቀዳማይ ማዕበል ዝውቅ ክላ ኮይነን ኣስታት 320 ምውንጫፋት ብምግባር ኣብ ልዕሊ ሰሜናዊ እስራኤል 11 ዕላማታት ከም ዝሃረመን ሙሉእ ሙሉእ ከም ዘዕነወን ይገሊጹ እስራኤል ነቲ ንዓመታት ኣብ ቅልውላው ተሸሚሙ ጸንሐ ሲቪላዊ ትሕተ ቅርፅን ቁጠባ ሊባኖስ ክዕንዎ ዝኽእል ዝኾነ ይኹን ዓብ መጥቃዕቲ ህዝቦላህ ምስ ዝፍጽም ንሊባኖስ ድኹዕ ከም ትቕይራ ክትገልጽ ምጽናሐ ዝፍለጥ ኮይኑ ደቡባዊ ከባቢታት ቤይሩት ከምኡ ውን ኣብ መላእ ደቡባዊ ሊባኖስ ዝርከባ ከተማታትን ዓድታትን ቀንዲ ዕርድታት ህዝቦላህ ኮይነን ምህላውን ብምግላጽ ህዝቦላህ ካብዘን ከባቢታት እዚአን ንምውፃእ ንምድምሳስን ሊባኖስ ዕጫ ናይ ቃዛ ከጋጥማ ከም ዝኽእል እውን ማዕከና ዜና እስራኤል ወታደራዊን ሓለፍቲ ጠቒሰን ገሊጸን ኣለዋ ንህዝቦላህ ካብ ሱሩ ንምውጋድ እስራኤል ትገብሮ ናይ መሬት ወራር ንዓመታት ክጉተት ይኽእል ምዃኑ ንዘዕጥቁ ጉጅለ እዚ ካብቲ ኣብ ቃዛ ዝርከብ ሓማስ ኣዝዩ ዝማዕበለን ዝሓሸ ዕጥቂ ዘለዎን ምዃኑ ብምሕባር እስራኤል ቀሊል ዘይኮነ ዋጋ ከም ዘኽፍላ እውን ተገሊጹ እዩ ኢራን ህዝቦላህን ሓማስን ካልኦት ኣብ ሶርያ ዒራቅን የመንን ዝርከቡ ዕጥቋት ጉጅለታት ሙሉእ ወታደራውን ቁጠባውን ሓገዛት ካብ ኢራን ዝረኽቡ ኮይኖም ኣብ ዝሓለፈ ወርሒ ኣብ ርእሲ ከተማኣ ላዕለዋይ መራሒ ሓማስ እስማዒል ሃንየ ምቕታሉ ምኽንያት ብምግባር ናይ ግዛ ርእሳ ናይ ሕነ ምፍዳይ መጥቃዕቲ ክትፍጽም ምዃና ቃል ክትኣቱ ጸኒሐ እያ ዘለዎ ሓደሽቲ ምዕባለታት ድሕሪ ዝተወሰነ ሰዓታት ክንምለስ ኢና